ከምኡ እውን ከምቲ ድብልዎ ኣብዛ ሻህሪ እዚኣ እንታይ ተረኺቡ ብሉ? ኣልኢስራእ ወልሚዕራጅ ተረኺቡ ብሉ። እዚ ኸ ሓቂ ድዩ ኣሕዋት? ቀዳማይ ነገር ኢስራእ ወሚዕራጅ ዘይፈልጥ ኣሎ ድዩ ሰብ? ኣልኢስራእ ወልሚዕራጅ ዘይፈልጥ ኣሎ ድዩ? ኢስራእ ወምዕራጅ ዘይፈልጣ እስከ ኣነ ኣይፈልጥ፣ ሓደ ሓደ እስከ ጽሓፈለይ። ኢስራእ ወልምዕራጅ ዘይፈልጣ ሓደ ሓደ ጽሓፈለይ። ኢስራእ ወልምዕራጅ ዘይፈልጥ ኣሎ ድዩ? እዚኣ ኸኣ ኣብ ሻህር ረጀብ ተረኺባ ብሉ። ጭብጢ ኣለዎም ድዩ ኣሕዋት? ንሕና ከማን ክንደይ ግዜ ተኸዲዕና ከምኡ ኢልና። ኣብ ረጀብ ተገይሩ ንብል። ጭብጢ ኣለና ድዩ ከምኡ ንብል? እዚ ኢስራእ ወልምዕራጅ ማለት ረቢ ንረሱል ሰለላሁ ዐለይሂ ወሰለም ካብ መካ ናብ በይተል መቅደስ ኣብ እስራኤል ኣብ ፓለስቲን ዝወሰዶ፣ ካብኡ ድማ ንሰብዓተ ሰማይ ልዕሊኡ ዘብጽሖ ሰባት ኣለዉ። ኣብ ዕለት 27 ረጀብ እሕትፋል ይገብሩ፣ ኣብዛ ለይቲ እዚኣ እያ ነይራ ኢሎም። እዚ ነገር እዚ ድማ ሓደ ጭብጢ የብሎምን ኣብታ ለይቲ እቲኣ ከም ዝነበረ። እብን ሓጀር እንታይ ይብል? وذكر بعض القصاص أن الإسراء كان في رجب። መን እዩ ዘኪሩ ዘሎ ሕጂ? መን እዮም ከምኡ ኢሎም? بعض القصاص። ቁሳስ ማለት እንታይ ማለት እዩ? ቁሳስ፣ ቀሳስ፣ ቀሰሰ ቁርኣን ንብለኩም። ቀሳስ ማለት እንታይ ማለት እዩ ኣሕዋት? وذكر بعض القصاص أنها كانت ጸሓፍቲ ኣይኮነን። እንታይ ዳኒ? እወ፣ ናይ ዝነበረ ናይ ታሪኽ ናይ ተባሃለ ዝጽሕፉ ብቃል ብቃል ዝመሓላለፍ ዝጸንሐ ማለት እዩ። እዚኦም እንታይ ኢሎም? ኣብ ረጀብ እያ ነይሮም። ጠይብ፣ ዲን ንሕና ካብኡ ኢና፣ ካብኦም ንወስድ ኢና። قال ابن حجر وذلك كذب። እዚ ኸዓ ሓሶት እዩ። وقال ابن رجب وروي بإسناد لا يصح። እዚ ነገር እዚ ኩሉ ኣምጺኦሞ ዘለዉ ካብ እሱ ወሲድና ዝበሉ ድማ ሓደ ቅኑዕ ነገር የለን። ኩሉ እዚ ነገር እዚ ዝበልዎ ጌጋ እዩ። وقال ابن تيمية لم يقم دليل معلوم لا على شهرها ولا على عشرها ولا على عينها، بل النقول في ذلك منقطعة مختلفة ليس فيها ما يقطع به ይብል ኣሎ እብኒ ተይሚያ። እታ ምዕራጅ ደሊል የብልናን ኣበይናይ ወርሒ እያ ነይራ፣ ደሊል የብልናን ኣበይናይ ዓሰራይ እያ ነይራ፣ ደሊል የብልናን ኣበይናይ መዓልቲ እያ ነይራ። ኩሉ ድመጸና ብዛዕባኡ ድዋቓዕን ድጋጨውን ዝኾነ ነገር እዩ። ርግጽ ጭብጢ ዘለዎ ሰብ ከምጽእ ኣይክእልን እዩ። ምናልባት ከ እስከ ናብቲ ናይ ክትዕ ንውረድ። لو ثبت تعيين ليلة الإسراء والمعراج፣ እንተ ደኣ ሕራይ ኣብኣ ነይራ ተባሂሉ ኸ፣ ንምንታይ ከ እዚኣ ትገብሩላ ኣለኹም እዛ ዒባዳ እዚኣ እንድሕር ኢልና ሓቲትናዮም፣ ንምንታይ እዮም ክብሉኻ? ረሱል ሰለላሁ ዐለይሂ ወሰለም ኣይገበራን። ንምንታይ ጌርኩማ ተኢልና ንምንታይ እዮም ክብሉ? ወላ ሰሓባ ኣይገበርዋን፣ ወላ ታቢዒና ብኢሕሳን ለሆም ኣይገበርዋን። ከምተን ካልኣት ለይቲ እያ። ሙሽ ዶ 12 ረክዓ ክትሰግደላ፣ እሕትፋል ክትገብረላ፣ ወይ ካልኣት ብዳዕ ሙንከራት ክትገብርሲ፣ ከምቲ ካልእ ለይትታት ዓዲ እያ። ካብቲ ዝፍጸም ኣብ ረጀብ ምሕራድ ዝገብሩ ሰባት ኣለዉ። ዝኾነ ይኹን ምሕራድ ክልኩል ኣይኮነን። ሓደ ሰብ ኣሎ ዝበዝሕ ከም ናይ ኣቦታትና ክንዓቢ ከለና ዝረኣናዮ ምሳሌ፣ ሕጂ ኣብ ገዛይ ዝነበርክዎ ማለት እዩ። ኣነ ኩሉ ሰሙን ሕረድ ነይሩ በጊዕ፣ ኩሉ ሰሙን በጊዕ ይሓርዱ ነይሮም ኣብ ገዛና። ጠይብ፣ ረጀብ መጺኡ ከቋርጽዎ ማለት ድዩ? ረጀብ ኮይኑ ኢሎም ምሳይ ኣለኹም ዲኹም ኣሕዋት? ከቋርጽዎ የብሎምን። ምኽንያቱ እቲ ልሙድ ናብርኦም እዩ። ሓንቲ ነገር ንረጀብ ኢሎም ኣይኮኑን ገይሮሞ፣ ኩሉ ግዜ ከምኡ እዮም ነይሮም። ኣብ ሙሓረም፣ ኣብ ሰፈር፣ ዙልቃዕዳ፣ ዙልሕጃ፣ ኣብ ኩሉ ኣዋርሒ ከምኡ እዩ። ኣብታ ክልተ ወርሒ ኩሉ ሰሙን ከከም ስድራ ምዕባይ ወይ ክልተ ክልተ ሰሙን ወይ ኩሉ ወርሒ ትገብር ኣሎ ሰብ። እዚ እቲ ልሙድ ናብሩ እዩ። ላኪን ሰብ ኣሎ ሓሪዱ ይፈልጥን እዩ። ረጀብ ክትመጽእ ከላ ይሓርድ፣ ናይ ረጀብ ኢሉ። እዚ ኸ ክቕጽል ኣለዎ ዶ? እዚ እዩ ክኽልከል ዘለዎ። ድሓርዳ ዘሎ ምኽንያት እንታይ እዩ? ሕጂ ናይዚ ናይ ረጀብ ስለ ዝኾነት እያ። ንኸምዚ ዳ። ስለዚ እዚ ድማኒ ኣብቲ ኣህለል ጃሂልያ ይሓርዱ ነይሮም፣ ኣብ ረጀብ ይሓርዱ ነይሮም። ኣልዓቲራ ኢሎም ሽም ይህብዋ ነይሮም። ስለዚ ከምቲ ኣቡ ሁረይራ ረሱል ሰለላሁ ዐለይሂ ወሰለም ነገረና ኣብ ሓዲስ ቡኻሪ ወሙስሊም ዘመሓላለፉልና፣ ላ ፈርዕ ወላ ዓቲራ ኢሎም ረሱል ሰለላሁ ዐለይሂ ወሰለም። ስለዚ ዓቲራ ዝበሃል ምሕራድ እውን የለን ማለት እዩ። እዚ ኸዓ ሓደ ካብቲ ብዙሕ ኣዲላ ዘለዎ ነገር እዩ። ከምዚ ሓላዋት ይኹን ኬክ ሰሪሕካ ገለ መለ ክትገብር እውን ኩሉ ክልክል ማለት እዩ። ጠይብ፣ ጾም ወይ ኢዕቲካፍ ኣብ ረጀብ ምግባር ከ ንርኢ ኣለና ዲና? እወ ንርኢ ኣለና። ላኪን ከምቲ ኢብን ረጀብ ረሒመሁላሁ ተዓላ ዝበሎ፣ وأما الصيام فلم يصح في فضل صوم رجب بخصوصه شيء عن النبي صلى الله عليه وسلم ولا عن أصحابه። ብዛዕባ ጾም ናይ ረጀብ ሓደ ነገር ጥዑይ ናብ ረሱል ሰለላሁ ዐለይሂ ወሰለም ዝበጽሐ የለን፣ ወላ ካብቶም ኣስሓብ ናቱ እውን ዝሓለፈና የለን። ከምኡ እውን ኢሉ ኢብን ተይሚያ፣ وأما صوم رجب بخصوصه فأحاديثه كلها ضعيفة بل موضوعة ኢሉ፣ بل من المكذوبات ኢሉ። ብዛዕባ ረጀብ ኩሉ ተጻሓፈ፣ ኩሉ ካብቲ መክዙባት ኢሉ። ስለዚ እንታይ ክንገብር የብልናን፣ ክንጸውም የብልናን። ላኪን ሓደ ሰብ ሰሉስ ገዝዲ ሶኒን ሓሙስን እንድሕር ዝጸውም ነይሩ ኮይኑ፣ ረጀብ መጺኡ ኢሉ ከቋርጾ ኣለዎ ማለት ድዩ? ኣብቲ ልሙዳዊ ዝኾነ ነገር፣ ኣብቲ ረጀብ ከምቲ ናይ ካልኣት ወርሓት ቅድሚ ሕጂ ዝገብሮ ነበረ፣ ጸገም የለን። እንታይ ደኣ ኣብ ረጀብ መጺኣ ኢሉ ትገብራ፣ ንዑ እያ እታ ቢድዓ ትኸውን ደላ ማለት እዩ። ከምኡ ድማ እዚ እዕትቓድ እዚ ግን ናይ ረጀብ ጥራሕ ክገብር እንድሕር ኮይኑ፣ ሓደ ብድዓ ትገብር ኣለኻ ንብሎ። እንድሕር እምነት ኣልዎ፣ እዚ ነገር እዚ ካብ ሱና ኢሉ ኣብ ብድዓ ኣቲኻ ንብሎ። ከምኡ እውን እንድሕር ደኣ እምነት ገይሩ ኣብዚ መዓልቲ እዚ ምውጻም ወይ ኣብዚ ወርሒ እዚ ምውጻም ካብቲ ካልእ ተፈላለየ እንድሕር ኢሉ፣ ኣብ ብድዓ ወዲቕካ ንብሎ። ጠይብ፣ ኣለዉ ሰባት ከኣኒ ኣብ ዑምራ ረጀብ፣ ዑምርኦም ኣብ ረጀብ ጥራሕ ዝገብርዋ። እዚ ነገር እዚ ድማኒ ካብቲ ደይኮነ ነገር እዩ። ቡኻሪ ኣመሓላሊፍና፣ عن ابن عمر رضي الله تعالى عنهما قال: إن رسول الله صلى الله عليه وسلم اعتمر أربع مرات، إحداهن في رجب. قالت عائشة، أي عائشة رضي الله تعالى عنها: يرحم الله أبا عبد الرحمن، ما اعتمر عمرة إلا وهو شاهده، وما اعتمر في رجب قط ኢላ። ከምኡ እውን ኣብዚ እዋን እዚ ሰብ ኣህሊ መካ ዝያዳ ዑምራ ይገብሩ ኣብ ረጀብ اعتقادا منهم። ኣልኢማም እብን ባዝ ረሒመሁላሁ ተዓላ እንታይ ኢሉ? أفضل زمان تؤدى فيه العمرة شهر رمضان، لقول النبي صلى الله عليه وسلم: عمرة في رمضان تعدل الحجة، تعدل حجة. ثم بعد ذلك العمرة في ذي القعدة، لأن عمرة فيها كلها وقعت في ذي القعدة، وقد قال سبحانه وتعالى: لقد كان لكم في رسول الله أسوة حسنة። እዚ እብን ባዝ ኢሉ። እንታይ ማለት እዩ? ዝበለጸ ዑምራ ትገብሩ ኣብ ረመዳን እዩ። ምኽንያቱ ረሱል ሰለላሁ ዐለይሂ ወሰለም ኢሎም፣ ኣብ ረመዳን ዑምራ ዝገበረ ናይ ሓጅ፣ ከም ናይ ሓጅ ዝገበረ ኣጅር ኣለዎ ኢሎም። ከምኡ እውን ናይ ረሱል ሰለላሁ ዐለይሂ ወሰለም ኩለን ዑምራ ዝገበረን ኣብ ሻህር ዙልቃዒዳ ወይ ከዓኒ ኣብ ወርሒ 11 ብናይ ዓረብ ኣቆጻጽራ እየን ነይረን ማለት እዩ፣ ወይ ብናይ ሂጅርያ። ሓደ ክልተ ሰባት ኣለዉ ዘካት ኣብ ረጀብ ጥራሕ ደውጽኡ። እዚ ድማኒ እንተ ደኣ ኣብ ረጀብ ክወጽእ ኣለዎ ኢሎም እምነት ገይሮም ብድዓ ኣእትዮም ማለት እዩ። ላኪን መዓስ ኢኻ ዘካት ተውጽእ? ኣብ ዓመት ዝኣኸሎ እዋን። ኣብታ ዓመት እንድሕር ደኣ ኣብ ረጀብ ኣኺላ ሽግር የለን። ላኪን ረጀብ ኢልካ ከተጽንሖ መዓልቲ ክተሕልፎ ወይ ድማኒ ረጀብ ኣኺሉ ኢልካ ካብቲ መዓልቲ ከይኣኸለ ከተውፅኦ ኣብ ብድዓ ወዲቕካ ማለት እዩ። ጠይብ፣ ኣብ ረጀብ ከኣ ሓደ ሓደ ነገራት፣ ብርቱዕ ነገራት ይርከብ እዩ ኣብዚ ዱንያ ኢሎም ዝኣምኑ ሰባት ኣለዉ። እዚ ድማ ካብቲ ብድዓ ንገዛእ ርእሱ። ከምቲ ዝበልዎ፣ ኣነቢ ሰለላሁ ዐለይሂ ወሰለም ኣብ ኣወል ለይላ ኣብ ረጀብ እዩ ተወሊዱ ኢሎም ዝገብሩ ኣለዉ። ወኣብ ረጀብ እዩ ባዕሲ መጺዎ፣ ኣብ 17 ረጀብ ኢሎም ዝገብሩ ኣለዉ። ከምኡ እውን ኣብ 20 ዝበሉ ኣለዉ። ከምኡ እውን ኣብ 25 ዝበሉ ኣለዉ። እዚ ኩሉ ነገር እዚ ከኣ መውዱዕ ሓደ ሳሒሕ ዝኾነ ነገር የለን። ሓደ ክልተ ዱዓት ኣለዉ። ሰብ ሎሚ ካብ ዒባዳ ርሒቑ እዩ። ኣብ ኣዱንያ ይጎይ ኣሎ። ስለዚ ብረጀብ ኢሉ እንድሕር ደኣ ዝመጸና ኮይኑ ተኣከብናዮስ እንታይ ግዲ ኣለዎ እዩ? ደይንሰግድን ንጸውምን ኢና ዘለና ኢሎም ነዚ ነገር እዚ ደኽብሩ ሓደ ክልተ ዱዓት ኣይሰኣኑ ይኾኑ። ኣብ ዝተፈላለየ ሃገራት ብፍላይ እኳ ኣብቲ ዝረኣናዮ ማለት እዩ፣ ኣብ ዝገሽናዮ ሃገራት ርኢና ከምዚ። ስለዚ እዚ ድማ ካብቲ ኣኽጠር ነገር ወይ ከዓ ዝበርተዐ ነገር፣ ሕማቕ ነገር ዝፍጽምዎ ዘለዉ እዮም እዚኣቶም ዱዓት እንዳበሉ። ምኽንያቱ ናብ ቢድዓ የውድቕዎ ኣለዉ ሰብ ኣብ ክንዲ ናይ ሱነት ረሱል ሰለላሁ ዐለይሂ ወሰለም ድምህርዎ ማለት እዩ። ከምቲ ዝበልዎ الإمام الثوري رحمه الله تعالى، كان الفقهاء يقولون لا يستقيم قول إلا بعمل، ولا يستقيم قول وعمل إلا بنية، ولا يستقيم قول وعمل ونية إلا بموافقة السنة. الإمام الثوري እንታይ ኢሎም? እቶም ፉቃሃ ይብሉ ነይሮም፣ ዝኾነ ይኹን ስራሕ ቅኑዕ ኣይከውን፣ ዝኾነ ይኹን ፍልጠት ወይ ቃል ቅኑዕ ኣይከውን እዩ ኢላ ብስራሕ ክትሰርሖ ትኾንካ። ዝኾነ ይኹን ስራሕ ክትሰርሖ ድማ ቅኑዕ ኣይከውን እዩ ኢላ ንያ፣ ኢንቴንሽን እንተ ደኣ ዘይብልካ። ዝኾነ ይኹን ነገር ከኣ ቅኑዕ ኣይክኸውን እዩ፣ ኣብ ቃል ይኹን፣ ኣብ ስራሕ ይኹን፣ ኣብ ንያ ይኹን፣ ኢላ ናይ ረሱል ሰለላሁ ዐለይሂ ወሰለም ሱና እንድሕር ደኣ ዘይተኸተለ ኮይኑ ማለት እዩ። ስለዚ ንሕና ኣብ ረጀብ ሰብ መጺኡ እንታይ ግዲ ኣለዎ ተቐራና፣ እንታይ ግዲ ኣለዎ ተሰገድና፣ እንታይ ግዲ ኣለዎ ተበለና፣ ላ፣ ካብ ሲራጥ ኣልሙስተቂም ስለ ትወጽእ ዘለኻ፣ ከምቲ ረሱል ሰለላሁ ዐለይሂ ወሰለም ዝበልዎ፣ عليكم بسنتي وسنة الخلفاء الراشدين من بعدي እንዳበልና ናብኡ ደኣ ክንመልሶ ኣለና። ከምቲ ዝበሎ الصحابي حذيفة رضي الله تعالى عنه، يا معشر القراء استقيموا فقد سبقتم سبقا بعيدا ولئن أخذتم يمينا وشمالا لقد ضللتم ضلالا بعيدا። ኣቱም ትቐርኡ ዘለኹም ትኽክል መገዲ ሓዙ፣ ወኢላ ካብኡ እቲ መገዲ ክትወጽኡ ኢኹም ማለት እዩ። ስለዚ ንሕና ንብሎ ነቲ ሰብ ዳዕያ ዝኾነ ወይ ዓጥፋ ሒዝዎ ኣብ ረጀብ እንታይ ግዲ ኣለዎ፣ ተጾምና፣ ተሰገድና፣ ተሓረድና፣ ዘካት ኣውጻና ድብል፣ እቲ ዕባዳኻ ኢኽላስ ሊላሂ ተዓላ ግበሮ፣ ወኢትባዕ ንረሱል ሰለላሁ ዐለይሂ ወሰለም ግበሮ። ከምኡ እውን ንዓኻ ክትድሕን፣ ነቶም ህዝቢ ክድሕኑ ተደሊኻዮም፣ ንኣላሁ ተዓላ ኣንስሮ ነስረን ዓዚዛ፣ እቲ ናይ ቃል ረቢ፣ ቃል ናይ ረሱል ሰለላሁ ዐለይሂ ወሰለም ላዕሊ ክኸውን ከም ዝኸውን ግበሮ። እዚ ኩሉ ነገር እዚ ከኣ ኢኽላስ ክህልዎ ኣለዎ፣ ከምቲ ረቢ ዝበሎ፣ فمن كان يرجو لقاء ربه فليعمل عملا صالحا ولا يشرك بعبادة ربه أحدا። ከምኡ እውን ኢሉ ረቢ ካልእ ኣያ፣ ولينصرن الله من ينصره إن الله لقوي عزيز። وفق الله الجميع للخير والهدى وإلى سبيل الرشاد، إنه ولي ذلك والقادر عليه. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. جزاكم الله خيرا على حسن استماعكم. እንተ ደኣ ናይ ሕቶ ዕድል ኣሎ ኮይኑ፣ ንቁሩብ ደቓይቕ ፈጅር ኣኺላትኒ እያ፣ ቀሪባ ኣባና፣ ኣብዚኣ ጠጠው ክብል እየ ማለት እዩ። ማይክ ፍሪ።